ዕላል ምስ ንጉስ ዓርከይ ኩሉ ጊዜ ዘገርመኒ ጉዳይ እዚ ጊዜያዊ ኢሉ ዝጀመረ መንግስቲ ኤርትራ ከመይ ገይሩ ኣእምሮ ኣምለኽቱ ከም ዝቆጻጸር እዩ። ህይወቶም ክሳብ ትጽንቀቕ ንኣእምሮኦም ተስፋን ጥበራን እናቐለቡ ይቕጽሉ። እቲ መንግስቲ ተመሊሱ ይስሕቆምን ይንዕቆምን። ንሳቶም ግና ኣይፋልካን ፈቲኻና ኢኻ ፍሽኽ ትብለና ዘለኻ ዋላውን ተስፋ ከም ዘየሎን ተነገርካና ኣይንኣምንን ፈትሸልና ደኣ እናበሉ ሕጊግ ይብልዎ። መንግስቲ ኤርትራ ብዙሓት ንጉሰታትን ሃብትሽን እዮም ዘለውዎ። ቅድሚ 7 ዓመት ምስ ንጉሰ ዝገበርናዮ ዕላል ከም ዝስዕብ ይስማዕ። تغبى زبالك بقدامي دحرام تحسب كوكي ومليش سجري مني نجا ما بدقي زغمتو هقرا وين كتوكس انت غما زبالكاني كانت يوم جغا زبالك نقصي نابز حلفنا يو كتع كمال سن مرصه رسعيهم له نساتهم كالنا خفينا له انتي قدا زغفاك كابن قدا ولا كانت تتصابو كلا قبل الكابكيم زتافيزي له بعلاتهم دا يتصابونا كيهلو نسقبك تقرم عينت فترتها بفقر عقر نديدهم وانينهم قريبهم نزموه تزولو سواتي كانت تتسابعتنا قلم لنا ولكا قطروهم سلام ياخا تكو يقون زلخا يكو يقو كيكون كنزلخو بردا كيزلخو نساتهم سي حقኛ መቆነም ይገብራልካ ደሊ ዴሞክራሲ ብዘለወን ሃገራት እናተቐመጡ ኣብ ኤርትራ ዴሞክራሲ ኣይድልን እዩ ክብሉ ከለውሲ ከመይ ገይረ ይቕድንቖም ኣብ እንዳዳ ትጋገ ዘላ ሚልን ንስኻ ኣብዚ ስለ ዘለኻ እተን ዝቕመጡለን ዘለዉ ሃገራት ዴሞክራሲያውን ኮይነንን ዝረኣያኻ ነዛትም ግና ውሽጠን ውሻጠን ስለ ዝፈልጥዎን እዮም ከምናታተን ኣይድለናን እዩ ዝብሉ ዘለዉ ነዝናትና ኸ ጽቡቕ ገይሮም ይፈልጥዎ ድዮም ናትና ዳ ይርእይዎ ይመላለሱ እንድዮም ዘለዉ ጽቡቕ ገይሮም ይፈልጥዎ እምበር ካባና ንላዕሊ ግና እንታይ ብልጫ ኣለዎም መስለካ ናብ ኩሉ ስለ ዝመላለሱ እቲ ኩሉ ክፍኣት ናይ ምዕራባውያን ጽቡቕ ገይሮም ክፈልጥዎ ክኢሎም ኣለዉ ናብ ኩሉ ክመላለሱ ይኽእሉ ዲኻ ዝበልካ ኤሮፓ እንተልዮም ንኣብነት ብባቡር ናብ ኩላተን ተን ሃገራት ብቐሊሉ ክበፅሑ ክእሉ እዮም ሎሚ ኤሮፓ ኩላ ሓንቲ ኮይና ዘላ ናብ ኣሜሪካ ኸ ካብ ቀረባ እዩ ነዚ ኩሉ ግዜን ተረኺቦምሉ እዩ ግና ተገዳስነቶም ግርብ እዩ ዝብለካ ኣኼባ እንተሎ ካብ ኩሉ እዮም ዝተኣኻኸቡ እቶም ኣብ ኣሜሪካ ዘለዉ ናብ ዝኾነ ስቴት ምኻድ ሰጋእ ኣይብሉን እዮም ኣብ ኤሮፓ ዘለዉ ኸ ካብኦም ዝገደዱ حسب بمو مش بزلو كبدت نبرسي مليس كاقا مقشتات كتوسخ لغلقة كبدت مرايا
ብመገሻ ተዋሪዶም ዲኻ ትብለኒ ዘለኻ? ንሱ ጥራይ ኣይኮነን ዕማሞም። ሕጂ ግና ኣብዚ ኮይና ምናልባት እቲ ኣብ ደገ ካብ ሃገር ናብ ሃገር ምጋሽ ከም ሓደ ጽቡቕ ነገር ጌርና ንወስዶ ንኸውን። ንሳቶም ክነግረኻ ከለዉ ግና ብስንኪ መገሻ ካብ ክንደይ መደባቶም ይምሰናኸሉ። ኣነ ዳ ኩሉ መደባተይ መገሻ ጥራይ መኾነ ነይሩ። ንስኻ ዳ ኣብዚ ስለ ዘለኻ እቲ ናይ ምውፃእ ዕድል ስለ ዘይረኸብካ ኢኻ ነቲ ካብ ዓዲ ናብ ዓዲ ምኻድ ከም ምዝዋር ጌርካ ትሪኦ ዘለኻ። ሃገራት ክርኢ ኢሎም ኣይኮነን ዝገብርዎ ዘለዉ። ክንደይ መደባቶም ኣወዚፎም እዮም ናብ ዘይደልይዎ ዝኣትዉ ዘለዉ። እንታይ ኮን ይኸውንቲ ካልእ መደባቶም ትብሎ ዘለኻ? ስማዕ እስከ ሚልዮን መዛኖም ኣብ ኮይኖም ገንዘብ ክገብሩ ከለዉ፣ ትምህርቲ ክውስኹ፣ ገዛ ከስርሑ፣ ንብረት ከፅርሑ ከለዉ፣ እዞም ሃገራውያን ኣሕዋትና ግና ጉዳይ ሃገር ኮይንዎም ምዝ ጠቕምን ዘይጠቕምን ክባእሱ እዮም ዘሕልፍዎ ዘለዉ። እዚ ኩሉ ምእንታና ድኦም ዝገብርዎ ዘለዉ? ንጉሰ ቀድሚ ምምላሱ በዒንቱ መልእኽቲ ምስንዓቕ ከመሓላልፈለይ መረፀ። ምእንታ ኸዳ እንታይ ኮይኖም እዮም ኣብ ዝቕሉ ሽግር ዝኣተዉ? ምእንታ ሃገሮም ኢሎም እዮም? ንሱ እንዲዳ ሃገራውያን ዘብሎም ምእንቲ ኤርትራሲ ወላ ነቶም ኤርትራውያን ኢና ዝብልኩ እዮም ዘይገድፍዎም። ብዝኾነ መልክዕ ክተባተው ኢኻ ትሪኦም። ኣብዚ ክመፁ ከለዉ ዳ እንታይ ኮይና ኢና ክተባተቡ ዘይንሪኦም? ኣብዚ ዳ ምስ መን ክተባተቡ ደሊኻዮም? መንግስቲ ንኹሉ ስጥ ኣቢልዎ ሰላም እዩ ዘሎ። ኣብቲ ደገ እኮ እዞም ካብዚ ሃዲሞም ዝኸዱን እቶም ናይ ቀደም ናይ ጀባን እዮም ዘሸግርዎም። እንታይ እናገበሩ እዮም ዘሸግርዎም? ኣለካ እንዶ እዚ ስቕኢልካ ናይ ሕሰት ወረ መንግስትና ከምዚ ሃይማኖት ዝኸልክል ሰባት ስቒሉ ዝኣሰረ ንቑላትና ድማ ባሂሊ ይስርሐና ከም ዘሎ ህዝቢ ኤርትራ ኸፊዎ ከም ዘሎ ጌሮም ከውርዩ ከለዉ እዞም ነትና ሃገራውያን ድማ ይፍሽልዎም። ዓይነት እዮም እቶም ዝሕስቡ ዘለዉ? ስምዐ እንዶ እዞም ንመንግስትና ዘኽፍዎ ዘለዉ እኳ ናብዚ ኸኣትዉ ዘይክእሉ እዮም። ከመይ ገይሮም እዮም ብዛዕባ ኤርትራ ጽቡቕ ስእሊ ክህልዎም ዝኽእሉ? እቶም ናብዚ ዝመላለሱ ሃገራውያን ግና ኩሉ ርእይዎ ስለ ዘለዉ ሲ ንሳቶም እዮም ሓቀኛታት ክበሃሉ እምበር እንታይ ዳ ደሊኻ? ንስኻ ኸ እንታይ ትብል? ኣይ ሚልዮን ናይና ዳ ገና ወፂና ስለ ዘይረኣነስ እቲ ወፃኢ ካልእ ኮይኑ ስማዕና ኽኢሉ እዩ። እቲ ወፃኢ ክንሪኦ ዘይምኽኣልና ንባዕሉ ኸ ዝብል ሰንኮፍ ሕቶ ቕረብ ኩሉ ንጉሰ ላዕለዋይ ኢድ መርትዖ ከም ዝህልዎ ብኣግኡ ገመትኩ።
ናይዞም ኣብ ውሽጢ ኤርትራ ዘለና ዜጋታት ፀገም እንታይ ይመስለካ ሚልዮን? ኩላትና ካብዚ ሃገር ክንወፅእ ከም ዝግባአና ጌርና ኢና ንሓስብ። ወግዒ ፀብዒ ኸዓ ምውፃእ ከልየሙና እንዳበልና ነመረር። ብባህሪ እኳ ሰብ ኣብ ሃገሩ ማለተይ ኣብ ነናቱ ሃገር ክነብር እዩ ዘለዎ። ነሱ ዳ ሓቂኻ ኣብዚ ዘሎ ኩነታት ግና ከንብረና ይክእልኒ ዘሎ። ንሓፂር እዋን ጥምት ታበለን እሞ ፈትዩኒ ጥምተኒ ከም ዘሎ ከይመስለኒ ዝሰገ ይመስል ሓደ ሸነኽ ምዕጉርቱ ጥራይ ብናይ ሓሶት ፍሽኽታ ከም ጉምፅፅ ገበረ። ኣይሰሓቕ ኣይትንፋስ ድማ በፍንጩኡ ደጋጊሙ ንፋስ ኣውፅአ። እኹል ፀርፊ ኮይኑ ተሰማዕኒ። ሳላዞም ንዓኻ ዝመስሉ ተቃወምቲ ኢና ባህልቲ ዝነዝሕዎ ዘለዉ ፕሮፓጋንዳ እኳ ኢሞ ወፃእ መቐት ተባህግኾን ዘሎ ዝብል መልሲ ሃበኒ። ከመይ ማለትካ እዩ? ኣብ ሃገርና ኸፊኢልና ስለ ዘሎ ኢና ወፂና ኢሎም ነተን ሃገራት ስለ ዝእምንዎን ኮዮም ኣብ ዝኸድዎ ተቐባልነት ዝረኽቡ ዘለዉ። ሃገርና ጽቡቕ ትብሉ ይወፃእና እንትብለን እንተለኻ ተን ሃገራት እውን ሃገርኩም ጽቡቕ ኣላ ኢለን ኣይቅበላኸን እየን። እሞ ሳላ ሕማቕ ኣተሓዛ መንግስትና እዩ እዚ ወፃኢ ምንባር ጥዒሙ ክዛረብ ዓደንክዎ። ተን ሃገራት እምበር መንግስትና ከምቲ ናታትን ቅዲ ስለ ዘይጥቀም ሕማቕ ገይረን ወስዶ ኣለዋ። ዕቑባን ዝሓተተ ኤርትራ ኸ ስኺለ ንቕበሎ ፈሊጠን ኮየን። እንታይን ፈሊጠን መንግስትና ሕማቕ ኣተሓዛ ከም ዘለዎ ፈሊጠን እምበር ሕልሚ መንእሰይ ናብ ደገ ክኸውን ኢለን። ስለምንታይ ዳ ሕልሚ መንእሰይ ናብ ደገ ይኸውን? ኣይትሰምዐኒ እንዲኻ ዘለኻ? ኣብዚ ዘሎ መንእሰይ ዝገበረ ገይሩ ናብ ሃገራት ምዕራብ እንተኣትዩ ብዘይ ፀገም መንበሪ ፍቓድ ስለ ዝረክብሲ እቲ ኣብ ሃገር ዘሎ መንእሰይ ከዓ ከም ገለ ገይረ ናብዘን ምዕራባዊ እንተኣትየ ናይ ዕቑባ ፀገም ኣይክህልወንን እዩ ኢሉ ሕልሙ ካብዚ ዓዲ ምውፃእ ጥራይ ይኸውን። ኣብኡ ምንባር ግና ካብዚ የሓይሽ እዩ ማለት ድዩ? እንታይ ከሓይሽ ዳ? እዞም ኣብ ደገ ዝቕመጡ ሃገራውያን ነግሮኸ እንዲዮም ንሽምዩ ኣብኡ ዴሞክራሲ ኣሎ መሰሊ ሕሎ እዩ ገለመለ ዝበሃል እምበር በጃኻ ኣብኡ ባርነት እዩ። ሃገራዊ ኣገልግሎት ኣለዎም ድዩ? ሃገራዊ ኣገልግሎት ዳ መን ባርነት እዩ ዝበለካ? ኣብ እኳ እቲ ትሰርሑ ዓይነት ስራሕ በቃ ትዝተሓተ እዩ። ጽቡቕ ትኽደን ጽቡቕ ትበልዕ ትኸውን። ግና እቶም ዝያዳ ዝኸስቡ እቶም ዘስርሑኸ እዮም። ኣብዚ ግና ክብረት ኣለካ። እቲ ትሰርሑኻ ንሃገር ምዃኑ ስለ ትፈልጥሲ ዕጋበት ኢኻ ትረክብ። ምዕራባውያን ሃገራቶም ኣየማዕብሉን እዮም ዘለዉ ዲኻ ክትብለኒ? ወላ እሞ እንተማዕበሉኸ ንስኻ ብዓዲ ጓና ኾንካ ናይ እንዳመን ቁጠባ ኢኻ ከተማዕብል ዓዲ ሃገር ከተልምዐ ክትሓልፎ። ዳሓን ናብራ እንዳሕለፍካ ሃገር ከዓ ከተማዕብል ኣይከኣልን እዩ ማለትካ ድዩ? ስማዕ ሚልዮን
نحنا نبتي ناتاتن درجة غنبتسح زيادة مسوأتنا كلنا نساتن درسنكو كابسلوا خلاي كنا تعلم كوتا كنا يوسيد لنا ክንደይ ዓመታት እዩ ወሲዱለን كنا مغبلة بزيو ንዓና ኸ ክንደይ ተርፈና ኣሎ حجنا قريبنا هنا كنا لغة صنعنا هنا ليسران قلنا حمد راي قرنا زلنا كنت ذا تصنحنا انتوسينا حزب بوبي كم نبتسيح ኢሉ ኣገረመኒ ቁፅሪ ከመይ ኻ 20 ገለን ምስ 20 ገለን ተደሚርካዮ ናብ 50 ገጽ እኮ እዩ ኽጽጋዕ 50 عمت كوامبو أمنا تاجر بزعكنن بولونيا قبز جمر كوا 4 عمت كنا عين شوا لنا وكاوز كبز دمسس ريغينا 3 عمت حلفو معالتن كلبن كيتسوع كاميم زميتو لو تخ كم كلب دي بعلو زمتص ويسي كتصوع لك لو ترى بزن قبر زلنا كويس مت لوتي أنا معبل زمتص لو تتريلو مسرحيو تتصبيغا هاند بزتكوس غينو لوتي وي معبالة زي كونس صورايك خون ما حجسي بعد سيرو انتعت والزلقة ناي سرانجلن عمتات أكايدا كاب زي سرحة بحجي قال عدل كواوي ولن كيد بالمنياتاتنا كون ولا ممو سبو جرم عدل كهبقى صغير كاكدا عقل زي تكبر إلو سحقني أنا قنا بهيوتي كسحق دلوين وركون